ብሞት ወዱ የሱስ ክርስቶስ ዝጸውዓና፣ ንሱ እሙን እዩ ክፍጽም ተስፍኡ ኣብ ሓድነትና። ልቢ ንልቢ ተወሃሂብና ዕዮኡ ክንዓዮ፣ ብምቅብባል ብምድግጋፍ ይሰልጥ ዕዮ። ኣሕዋት ሓቢርና ብሓደ ክንነብር ክንደይ ሰናይን ክንደይ እውን ባህ ዘብል። ኣሕዋት ሓቢርና ብሓደ ክንነብር ክንደይ ሰናይን ክንደይ እውን ባህ ዘብል። ኣብኡ ህይወትን በረኸትን ተኣዚዙ እዩ ንዘለኣለም ኣሜን። ኣብኡ ህይወትን በረኸትን ተኣዚዙ እዩ ንዘለኣለም ኣሜን። ኣሕዋት ሓቢሮም የሱስ ጎይታ እዩ። ሎማዓንቲ እንሪኣ ቃል እግዚኣብሔር ብዛዕባ ሕብረት ኣምላኽ ዝብል። እንታይ ዝብል? ሕብረት ኣምላኽ። እዚ ሕብረት ኣምላኽ ዘሎ ማሕበር ኣምላኽ ኣይኮነን ዝብል ዘሎ። ሕብረት ኣምላኽ ፐርሰናል፣ በቃ ኣምላኽ ምሳይ፣ ምስ በይነይ። ሒዝኩም ኣለኹም? እታ ሽምኩም ሒዛ ምንታ መልእኽቲ እዩ። ሕጂ እንታይ ማለት እዩ ሕብረት ኣምላኽ? ንምንታይ እግዚኣብሔር ሕብረት ምስ ሰብ ደልዩ ንዝብል ሎማዓንቲ ሓደ ሓሳብ ከሪና ማለት እዩ። እግዚኣብሔር ሲ ንምንታይ እዩ ምስ ሰብ ሕብረት ደልዩ? ኣምላኽ ክንሱ ዋይ ምሳይ ሕብረት ደልዩ እግዚኣብሔር? የሱስ ጎይታ እዩ። ኣለሃኒ ናይ ክርስቶስ ሽመት ካብዚኣ ሽመት ጎይታ ይባረክ። እግዚኣብሔር ሕብረት ምስ ሰብ እንታይ ደልዩ እዩ? እግዚኣብሔር ዝኣክል ምሳኻ ሕብረት እንድሕር ገይሩስ ክሳዕ ክንደይ ንስኻ ክቡር ሰብ ኢኻ። ኣምላኽ ሕብረት እንድሕር ደልዩ ግን ንምንታይ? እዚኣ ስለ ጽቡቕ ጌርና ስለ ዘይፈለጥናያ ሎም መዓልቲ እግዚኣብሔር ከፍልጠና እዩ። ንምንታይ እግዚኣብሔር ሕብረት ደልዩ ምስ ሰብ ኣብዚ ሕጂ እንድሕር ኢልኩም ዝጠፍአ ነገር ኣሎ። ዝተወስደ ነገር ኣሎ። እግዚኣብሔር ዝደልዮ ካብ ሰብ። ስለዚ እግዚኣብሔር ሕብረት ምስ ሰብ ደልዩ። እምበር እግዚኣብሔር ሕብረት ምስ ሰብ ዝደሊ ስለ ዝጸሞ ኣይኮነን፣ ጸሚዎ ኣይኮነን እግዚኣብሔር ሕብረት ደሊ እኮ። ግን ምስ ሰብ ዝኣክል እቲ ዝኸበረ ክቡር ናይ ሰብ ነገር ንኣምላኽ እዩ። ስለዚ እምበኣር እግዚኣብሔር ንምንታይ ሕብረት ደልዩ? ኣምላኽ ይመስገን። ንቕድም ኢንትሮዳክሽን ብዛዕባ ንእሽተይ ሕብረት ክህብ እሞ ሽዑ እተን ኣርባዕተ እግዚኣብሔር ደልይወን ዘሎ ነጥቢ ኣብ ህይወትና ሳትን ኣለዋ ድየን የለዋን ከዓ ክንርኢ ኢና። የሱስ ጎይታ እዩ። ኣነ ወደይ ዝሰብከኩም ኢና ሎማዓንቲ። ብቕድሚትን ብድሕሪትን ኮይና። ጎይታ ይባረክ። እግዚኣብሔር ናይ ሕብረት ኣምላኽ እዩ። ናይ ሕብረት ኣምላኽ ምዃኑ ኣበይ ኢኻ ትርኢ? ስላሴ ንባዕሉ እቲ ዝበለጸን ኣዝዩ ክቡር ዝኾነ ሕብረት ኣበይ ዘሎ? እስኪ ብስላሴ በሉ። ኣብ ስላሴ ዘሎ እቲ ዋና ኣዝዩ ኣገዳሲ ኢምፖርታንት ዝኾነ ሕብረት። ኢቨን ክርስትያን ንባዕሉ ብዛዕባ ሕብረት ክርድኦ እንድሕር ኮይኑ ናይ ትሪኒቲ፣ ናይ ስላሴ ሕብረት ክርድኦ ክኾን ኣለዎ። ንምንታይ ኢልኩም? ኣዝዩ ንዓና ሕብረት ዋላ ዘድልየና ክገርመኩም። ስላሴ ንባዕሉ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ኢልና ተማሂርና ክርስትና ኣብ ውሽጦም ዘሎ ሕብረት ግን በዚ ቋንቋ፣ ምድራዊ ቋንቋ ክትገልጾ ከቢድ እዩ ከማን። ካብ ብምድራዊ ቋንቋ ክትገልጾ ብእምነት ክትቅበሎ ይቐልል። የሱስ ኣምላኽ እናበልካ ትሕት ኢሉ ክግዛእ ከሎ፣ መንፈስ ቅዱስ ኣምላኽ እናበልካ ካብ ገዛእ ርእሱ ይዛረብን እዩ፣ ካባይ ወሲዱ ክነግረኩም ክብል ከሎ ክሳዕ ክንዲ ምግዛእ ኣሎ። እዚኣ ብፍላይ ንዓይ ብጣዕሚ እያ ልበይ በቃ ትማርኸኒ። እቲ መንፈስ ሓቂ ምስ መጸሲ፣ እቲ ናይ ኣቦይ ናተይ፣ እቲ ናተይ ከኣ ናይ ኣቦይ እዩ። ስለዚ ካባይ ወሲዱ ክነግረኩም እዩ፣ ካብ ርእሱ ይዛረብን እዩ። ዋ፣ ካብ ርእሱ ክሳዕ ክንደይ እቲ ሓደ ልዕሊ ሓደ ሲ ሳሚ ትገብር። ግን ምግዝዛእ ኣብ ስላሴ ዘሎ ፍቕሪ ስለ ዘሎ እዩ። ብዘይ ፍቕሪ ምግዝዛእ የለን። ብዘይ ፍቕሪ ምግዝዛእ ስለ ዘየለ፣ ኣብ ስላሴ ዘሎ ሕብረት ወንደርፉል፣ በቃ እሱ እዩ። ቀዳማይ ብዛዕባ ሕብረት ዝርደአና ብዛዕባ ስላሴ እዩ። እቲ ካልኣይ ብዛዕባ ሕብረት ክርደአና ክርድኣና እንድሕር ኮይኑ፣ መጽሓፍ ቅዱስ እንታይ ዝብል ኣብ ወንጌል ዮሃንስ ምዕራፍ 17 ጥቕሲ 20 ሒዝኩም ጀሚርኩሞ፣ ከምቲ ንስኻ ኣባይ ኣነ ኸኣ ኣባኻ ሓደ ዝኾንና እያ ትብል። ንእግዚኣብሔር ኣቦ እዩ ዘሎ። ንስኻ ኣባይ ኣነ ኸኣ ኣባኻ ሓደ ዝኾንና፣ እዚኣቶም ድማ ምሳና ሓደ መታን ክኾኑ። ይገርም እኮ። ንሕናስ ኣብ ስላሴ ኣቲና ኢና እኮ። ሕዝኩም ኣለኹም? ምስቲ ስላሴ ሲ ሕብረት ጌርና። ምስ መን ሕብረት ጌርና ኣለና? እስኪ ምስ ስላሴ በሉ። ንሕና ምስ ስላሴ ሕብረት ጌርና ኣለና። ስላሴስ በቃ፣ ምስ ስላሴ ሲ ማሕበር ኣምላኽ ክትሓብር እግዚኣብሔር ፈትዩ። ግን ሓደ ነገር ኣብኡ ተዛሪቡ ኣሎ። ወንጌል ዮሃንስ ምዕራፍ 17 ጥቕሲ 20 ጀሚርኩም ማለት እዩ። ከምቲ ንስኻ ኣባይ ኣነ ኸኣ ኣባኻ ሓደ ዝኾንና ኢሉ መጀመርያ። ሓደ ዝኾንና፣ እዚኣቶም ከኣ ምሳና ሓደ መታን ክኾኑ፣ እዚ ኸኣ ዓለም ምእንቲ ክትፈልጥ፣ ዓለም ምእንቲ ክትሪኦ፣ ዓለም ምእንቲ ክርድኣ፣ ብኣንድነት ፍጹማት መታን ክኾኑ ትብል ኣላ ኣሸቱ። ርኢኹም ኣለኹም? ብኣንድነት መታን ፍጹማት ክኾኑ። ናብዚ ሕብረት እዚ ናይ ስላሴ ምስኡ ክንሓብር እግዚኣብሔር እንታይ ፈትዩ? ምስ መን ክንሓብር? ስላሴ። ቀዳማይ መልእኽቲ ዮሃንስ ምዕራፍ 1 ከይድኩም ረኣይዎ፣ ቁጽሪ 3። ሕብረትና እዩ ዝብል ምሽ? ዮሃንስ ምስ ኣቦን ምስ ወድን እዩ ኢልዎ። ሕብረትና ምስ መን እዩ? ምስ ኣቦን ምስ ወድን እዩ። ምሳና ሕብረት መታን ክህልወኩም ኢልና ኸዓ እዚ ንነግረኩም ኣለና ኢሉ። ሕብረትና ምስ መን እዩ? ምስ ኣቦን ምስ ወድን። ዮሃንስ ከምኡ እዩ ዝብል ዘሎ እኮ። ሕብረትና ምስ ኣቦ ምስ ወዲ እዩ። ሕብረትና ምስ መንፈስ ቅዱስ እዩ። ሕብረት መንፈስ ይብል። ሕብረትና ምስ ስላሴ እዩ። መጽሓፍ ቅዱስ ክዛረብ ከሎ ዋላ ናብ ሕብረት ወዱ ዝጸውዓና ዝብል ቃል ኣንቢብኩም ኣለኹም ዶ? ቀዳማይ ቆሮንቶስ ምዕራፍ 1 ቁጽሪ 9 ፍሉጥ ቃል እዩ። ናብ ሕብረት ወዱ ዝጸውዓና ኣምላኽ እዩ። እሙን እዩ እሞ ኢሉ። ናብዚ ሕብረት እዚ ተጸዊዕካ ኢኻ። ሓደ ነገር ክርዳእና ምዃን እግዚኣብሔር ብጅምላ ኣይኮነን ጸዊዕና፣ ብውልቂ። ናብቲ ሕብረት እዚ ፐርሰናል ጸዊዕና እግዚኣብሔር። ንዓይ ብውልቂ ጸዊዕኒ ናብዚ ሕብረት። ነቲ ሓደ ከምኡ፣ ነቲ ሓደ ከምኡ። ፕላስ ኣውት ኦፍ ላቭ በቃ ብፍቕሪ ጸዊዕካ። ባዕሉ ጸዊዕካ ናብዚ ሕብረት፣ እንደገና ብፍቕሪ ጸዊዕካ። ኣይገርምን? ናብ ሕብረት ወዱ ዝጸውዓና ኣምላኽ እሙን እዩ እሞ እያ ትብል። ምስ የሱስ ፈሎውሺፕ ክህልወናስ ተጸዊዕና ኢና። ሕብረት ክህልወና ተጸዊዕና ኢና እዩ በቃ። ናብ ብጎንኻ ዘሎሲ ናብ ሕብረት ተጸዊዕካ ኢኻ በሎ። በቃ ተጸዊዕካ ኢኻ። ስለዚ እንድሕር ናብ ሕብረት ተጸዊዕና ኮይንና፣ ኣብቲ ሕብረት ከመይ ክንብል ዝግብኣና? ኣብቲ ሕብረት ከመይ ኢልና ኢና ክንመላለስ ዝግብኣና? ኣነ ሎሚ ብሕብረት ደረጃ፣ ብቤተክርስትያን ደረጃ ኣይኮንኩን ዝዛረብ ዘለኹ። ምኽንያቱ ትምህርተይ ከምኡ ስለ ዘይኮነ። ብውልቂ ኢኻ እግዚኣብሔር ሕብረት ምሳኻ ደልዩ ጸዊዑካ። ፈሎውሺፕ ምሳኻ እዩ ደልዩ እግዚኣብሔር። ንምንታይ ኢለኩም? ዝጠፍአ ስለ ዘሎ፣ ዝተወስደ ስለ ዘሎ፣ ፐርሰናሊ ነፍሲ ወከፍ ሰብ ንዕኡ ክመልሶ እግዚኣብሔር ይደሊ ኣሎ። እታ ሰበይቲ ዲናር ዝጠፍኣ ሪኢኹም ኣለኹም ዶ? እንታይ እያ ገይራ? ወንትድ፣ ሽምዓ ኣብሪሃ፣ ቀንዴል ኣብሪሃ ድያ? ወንትድ በቃ። ክቡር ነገር እዩ ጠፊእዋ። እዚኣ ከይረኸብኩዋሲ ኣይድቅስን። ምስ ረኸበታ እዩ ዘሎ እቲ ሓጎስ፣ ኣዳምጣታ ጸዊዓ እዩ ዝብል። እቲ እግዚኣብሔር ኣባይ ዘበሎ ጠፊኡ ዘሎ፣ ዝደልዮ ዘሎ እንድሕር ተረኺቡ፣ ምሳይ ክሕጎስ እዩ። ግን ኣነ ገለ መጀመርያ ወንትድ ክብሎ ዘለኒ፣ ጠፊኡኒ ኣሎ፣ ተወሲዱኒ ኣሎ፣ ስኢነዮ ኣለኹ፣ ኣይተመልሰን ዘሎ ናባይ፣ ኣብ ኢደይ የለን፣ ተሰዊሩኒ ኣሎ ንብሎ እንድሕር ነገር ሃልዩ፣ ክትምለስ ኣለዋ ንሳ። እሳ ምስ ተመለሰት እዩ እግዚኣብሔር ዝኸብር፣ እሳ ምስ ተመለሰት እዩ ኸዓ ምስ ኣዳምታትካ፣ ምስ ኣሕዋትካ፣ ምስ ኣሓትካ ኾንካ ሓጎስ ዝጅምር። በቲ ዝተወስደ ክቡር ነገር ካብ ዲናር ንላዕሊ ጠፊኡ ኣሎ። እዛ ዲናር ንኽትደሊ ግን ኢማጂን፣ እታ ዲናር ንዓኣ ህይወታ እያ እኮ። ሪኢኻ እኮ ኣብ ትሕቲ ሳሎን ድያ ዘላ፣ ኣብ ገለ ድያ ተሰኪዓ ዘላ፣ ኣብሪሃ እዩ ዝብል። በቃ ሰርች ትገብር። የሱስ ጎይታ እዩ። ስለዚ ካብ ኣዳም ዝጠፍአ፣ ካብ ኣዳም ዝተወስደ፣ እግዚኣብሄር ዝደልዮ ዝነበረ ዝተሰኣነ፣ ሕጂ ግን ብማሕበሩ፣ ብፍላይ ከኣ ብኣማኒ ክርስትያን ገይሩ ክመልሶ እግዚኣብሄር ዝደለየ ኣርባዕተ ነጥቢ ክርእየና። ምስ ግዜና ርኢና። ኣርባዕተ እንተወዲእናየን ጽቡቕ እንተኾይኑ፣ ሰለስተ ናይ ገድል ማለት እዩ። እግዚኣብሄር ይመስገን። ስለዚ እቲ ቀዳማይ ጠፊኡ ዘሎ እንታይ እዩ ተልኩም፣ ኣዳም ዘጥፍኦ ምስ እግዚኣብሄር ምዝርራብ ዝነበረ። ኣዳም እንታይ ኣጥፊኡ? ምስ እግዚኣብሄር ዝዘራረበሉ ዝነበረ ኩሉ ምዝርራብ ጠፊኡ። ሓጢኣት ምስ ገበረ፣ እግዚኣብሄር ከኣ ኣብ መወዳእታ መርገምን ኩሉ ምስ ገበረ፣ ብድሕሪኡ ኣዳም ምስ እግዚኣብሄር ክዘራረብ መጽሓፍ ቅዱስ ኣይጸሓፈን። እቲ ምዝርራብ ሲ ኦረዲ በቃ ብሎክ ኮይኑ በቃ። ግን እግዚኣብሄር ንምንታይ ምስ ወዲ ሰብ ደልዩ ምዝርራብ ዝበሃል ነገር ኣሎ? ዝኾነ ሪሌሽን ድለዩ ኣብዚ ምድሪ፣ ሪሌሽንሺፕ ድሕር ሃልዩ ኮሚኒኬሽን ዘይብሉ ሪሌሽንሺፕ የለን። ዝርርብ ዘይብሉ ሲ ኣለዉ፣ ሪሌሽንሺፕ ዝበሃል የለን። ኣነ ኣብ ኣውቶቡስ ምስኣ ኸይድ፣ ምስኣ ምለስ፣ ምስኣ ኸይድ፣ ምስኣ ምለስ፣ ዘይዛረብ ድሕር ኮይኑ ሪሌሽን የብለይን ምስኣ። ሪሌሽን ምስ ዘለካ ኢኻ ትዘራረብ። ሪሌሽንሺፕ ምስ ዘለካ ኢኻ ትዘራረብ። ብፍላይ እቲ ሪሌሽንሺፕ እናወሰኸ ተኸይዱ፣ ምዝራብካ ብኡ መጠን እናወሰኸ እዩ ዝኸይድ። እግዚኣብሄር ምስ ኣዳም ሪሌሽንሺፕ ስለ ዝፈጠረ፣ ምዝርራብ ከኣ ምስኡ ዘስዮም ነይሩ ኩሉ ግዜ። ግዝኡ እናበለ፣ ካብዚ ኣይትብላዕ እናበለ፣ ገና ቀትሪ ወልወል ከሎ መጺኡ እንደገና ኣዳም ኣበይ ኣለኻ ክብሎ ከሎ ይዘራረብ ከም ዝነበረ መጽሓፍ ቅዱስ ኣብ ዘፍጥረት ምዕራፍ 1 ምዕራፍ 2 ይነግረና፣ ምሽ? ይዘራረብ ነይሩ። ድሕሪ ሓጢኣት ግን መን እዮም? ኣምላኽ ምስ ኣዳም ክዛረብ፣ ኣምላኽ ምስቲ ቀዳማይ ፍጥረት ምስ ኣዳም ክዛረብ ኣይትረኽቦን ኢኻ። ሕጂ እግዚኣብሔር ምስ መን እዩ ክዛረብ ዝደሊ ዘሎ? ገብርኤል ሓፍተይ፣ ምስ ሓድሽ ፍጥረት፣ ምስ ናይ ቀደም ፍጥረት ናይ ኣብ ገነት ኤደን ዝነበረ ኣዳም ዘይኮነ፣ ሕጂ እግዚኣብሔር እቲ ዝርርብ ክቕጽሎ ደሊ ኣሎ። ምስ መን ግን? ምስ ሓድሽ ፍጥረት፣ ምስ ኣማኒ። ምስ መን ይዛረብ እግዚኣብሔር? እስኪ ምሳይ በሉ። ምሳኻ እዩ ዝዛረብ ሕጂ። በቃ፣ ድሕሪ ሕጂ ምዝርራብ እግዚኣብሔር እንድሕር ክቕጽላ ኮይነ፣ ምስ መን ኢሉ? ምስ ሓድሽ ፍጥረት። ምስ ኣረጊት? ኖ። የለን። እግዚኣብሔር ብመንፈሱ ገይሩ ዝዛረበካ፣ ብመንፈሱ ኸዓ ምስቶም ናቱ። እግዚኣብሔር ምስ ሓድሽ ፍጥረት ይዛረብ። ክዛረብ ከሎ እግዚኣብሔር ምስ ሓድሽ ፍጥረት ከዓ ሕጂ ከም ኣቦን ከም ውሉድን ገይሩ ይዛረብ። ከምቲ ናይ ኣዳም ኣብ ገነት ኤደን ዝነበረ ኣብ መንጎ ፈጣርን ፍጡርን ዘይኮነሲ፣ ሞር ብዝቐረበ ኣብ መንጎ ኣቦን ወድን ውሉድን። ንሕና ምኽንያቱ ኣወዳትን ኣዋልድን ስለ ዝኾንና። የሱስ ጎይታ እዩ። እዚ ምዝርራብ ጠፊኡ ኣሎ። ሕጂ እውን ምዝርራብ። ኣነ ሕጂ ደልየ ዘለኹ ካባይ ጀሚርኩም ሕጂ ከላታ ምዝርራብ። እታ ዕድል ተኸፊታትና ኣላ። እታ ቻንስ ተዋሂባትና ኣላ። ናብቲ ሕብረት ጸውዕና ንሱ እዩ። እግዚኣብሔር ምሳና ክዘራረብ ደልዩ ኣሎ። እምበር ሕጂ ክዛረብ ደልዩ ምሳና። ዛረብ ኣሎ ምሳና። ምሳይ ይዛረብ ኣሎ። ነፍሲ ወከፍ ክሓቶ ዝግብኦ እዩ። ሕጂስ ኣብዚ ምድሪ ዘበለ ብምሉኡ ክግበር ዝሕሰብ ዘሎ ዘበለ ኩሉ ንባሮቱ ከይተዛረበ፣ ንኣገልገልቱ ከይተዛረበ፣ ንውሉዱ ከይተዛረበ ክገብር እግዚኣብሔር እኮ ኣይደልን እዩ። ንሕና እኮ ካብ ማራ ምስ እግዚኣብሔር ስለ ዘይንዘራረብ፣ ምስ እግዚኣብሔር ስለ ዘይንዘራረብ፣ ከምቶም ዓለም ብዜና ንሰምዖ ኣለና። መዓር ኮፍ ኢልና ዜና ምስኦም ንሰምዕ። ብሓቂ ምስ እግዚኣብሔር ክንዘራረብ ግን ቅድሚ ዜና ንሕና ኢና ክንሰምዖ ዝግባኣና። ግን የለን። የለን። ስካይ ኒውስ ትኸፍቶ፣ BBC ትኸፍቶ፣ ትኸፍት፣ ትኸፍት፣ ተባህለ፣ ተባህለ። ምስ እግዚኣብሔር ግን ዝዛረብ ሓደ ሰብ እንተዝህሉ ዜና ንሱ ዜና ነምጽኦ። ምኽንያቱ እግዚኣብሔር ንባሮቱ ከይነገረ ክገብር ስለ ዘይደሊ። ድንገት ኣብዚ ምድሪ እግዚኣብሔር ክገብር ኣይደልን እዩ። ባርያኡ ክሰምዕ ኣለዎ፣ ውሉዱ ክሰምዕ ይደሊ እዩ ይብለኩም ኣለኹ። ንኹላትና እያ እዛ ሓላፍነት እዚኣ፣ ንማይክሮፎን ዝሓዙ ይኮኑ፣ ንእገለ ይኮኑ፣ ንገለ ይኮኑ፣ ንኹሉ ውሉድ ኣምላኽ፣ መንፈስ ኣምላኽ ዝተዋህበ ኩሉ ሰብ እግዚኣብሔር ምስኡ ክዛረብ ይደሊ እዩ። ፐርሰናል። ኦራይት? ናብ ካልእ ኣይተብልዎ። ንኹሉ ሰብ እዩ። ብክርስቶስ ዳግም ዝተቐበለ ዘበለ እግዚኣብሔር መንፈሱ ዝሓተሞ ምስኡ ክዛረብ ይደሊ እዩ። ምስኡ ዝርርብ ኮሚኒኬሽን ይደሊ እግዚኣብሔር። ኣላ እዛ ኣብ ቤተክርስትያን እዚኣትኩም የላን። ብፐርሰንቴጅ ክሪኦ ከለኹ የለን ኢኻ ትብል። ቤተክርስትያን ሎሚ ካብ እግዚኣብሔር ምዝርራብ ተዛራቢት እያ ኮይና ዘላ። መጀመሪ ትርእይዎ። ብውልቂ እንተንዘራረብ ነርና ምስ እግዚኣብሔር ምበልኩ፣ ንሕና እኮ ሶሉሽን ሜከር ኣብዚ ምድሪ እኮ ንሕና ኢና። ናብዛ ምድሪ ፍትሒ ነምጽእ እኮ፣ ፍታሕ ነምጽእ መን ድዩ? ኣማኒ ክኸውን ዝግብኦ። ምስ እግዚኣብሔር ግን ክትዘራረብ ኣለካ። ንምንታይ? እንታይ እዩ እዚ ጉዳይ እዚ? ናበይ ዝኸይድ ዘሎ? እግዚኣብሔር እንታይ ይብል ኣብዚ? እንታይ እዩ ኣብዚ ሓሳብካ? በቃ ትዘራረብ፣ እወ ሓሳበይ እዚ እዩ። መንገዲ ዶ እዚ እዩ። ስለዚ ምስ እግዚኣብሔር ክትዘራረብ ከለኻ ናይ እግዚኣብሔር ሓሳብ ትፈልጥ፣ ናይ እግዚኣብሔር ፍቓድ ትፈልጥ፣ ናይ እግዚኣብሔር መንገዲ ትፈልጥ። ምስ እግዚኣብሔር ምዝርራብ የድልየና ኣሎ። ሕጂ እቲ ኣዳም ዘጥፍኦ ሕጂ እውን ቤተክርስትያን ተጥፍኦ ኣላ። እቲ ዕድል ተዋሂብዋ ክንሱ ተጥፍኦ ኣላ። ሕጂ ኮፍ ኢላ ትዘራረብ ዘላ። እግዚኣብሔር እኮ ሕጂ እኮ ክዛረበካ ተኾይኑ እኮ ብቃሉ እዩ ክዛረበካ። ንቃሉ ግዜ እንድሕር ዘይትህቦ ኮንካ ብምንታይ ክዛረበካ እግዚኣብሔር? ብቃሉ እግዚኣብሔር ይዛረበካ፣ ብጸሎት ይዛረበካ። ቤተክርስትያን ተወቂዑ ዘሎ ቀዳማይ እኮ ጸሎት እዩ። እግዚኣብሔር ሪኢኹም ኣለኹም፣ ዝሪኦ ከዓ ቤተክርስትያን ብጸሎት ተተተፍስ ነይራ ኣለኩም ኣለኹም። እግዚኣብሔር ክንደይ ነገር ምተዛረበ። ስለዚ ቤተክርስትያን ምዝርራብ ኣጥፊኣ ዘላ። የሱስ ጌታ እዩ። መጽሓፍ ቅዱስ ክዛረብ ከሎ እግዚኣብሔር ቀደም ነቦታትና ብምንታይ ተዛሪቦም እዩ ዝብል? ብነቢያት ገይሩ ብዙሕ ሳዕ ብብዙሕ መንገዲ ተዛሪብዎም። ሕጂ ግና በቲ ወራሲ ኩሉ ዝገበሮ ወዲ ገይሩ ብኡ ኸዓ ንዓለም ዝፈጠረ ብኡ ተዛሪቡና። ብመን? ብየሱስ። እቲ ዝበለጸ እግዚኣብሔር ንደቂ ሰባት ተዛረቦም ብየሱስ እዩ። ንዓና እሞ ቀረባ ኣብ ውሽጥና። ኣብ ከረን ሲና ተዛሪብዎም፣ ኦ፣ ክንሰምዖ ንደሊ ኢና ኢሎም፣ ንስኻ እሞ ስማዕ፣ ንዓና መጺኻ ንገረና ኢሎሞ ንሙሴ። ንሳቶም ግን፣ ኖ፣ ብከቢድ ደመና ወሪዱ እንዲ ኣዝዩ እንድዩ እቲ ከረን ዘብል ነይሩ። ፈሪሖም እዮም መጽሓፍ ቅዱስ። ሕጂ ግን እግዚኣብሔር ንዓና ኣብ ውሽጢ፣ ኣብ ውሽጢ፣ ካብ ትንፋስና ንላዕሊ፣ ይገርም እዩ። ካብዛ ትንፋስ ንላዕሊ ቀረባ ኮይኑ ዝዛረብ ሕጂ እግዚኣብሔር ንዓና። እግዚኣብሔር ምስማዕና ይለውጦ። ገጽ ንገጽ ሰብ ምስ ፈታዊኡ ከም ዝዛረብ ይብል መጽሓፍ ቅዱስ 33 ዘጸኣት። እግዚኣብሔር ድማ ምስ ሙሴ ይዛረብ ነበረ። ገጽ ንገጽ ከምቲ ሰብ ምስ ፈታዊኡ ከም ዝዛረብ፣ ምስ ዓርኩ ምስ ብጻዩ ከም ዝዛረብ፣ ክሳብ ክንዱ እግዚኣብሔር ይዛረብ ነይሩ ኣብ ብሉይ ኪዳን። እዚ ሓሳብ በዚኣ ክውድእ። ኤሊ ንእግዚኣብሔር ይሰምዖ እዩ ስለ ዝነበረ ኢኹም ኣለኹም፣ ይርድኦ እዩ እግዚኣብሔር ይዛረብ ምዃኑ። ኣምላኽና ባይዘወ ይዛረብ እዩ። ስለዚ መጽሓፍ ቅዱስ እንታይ ዝብል? ሳሙኤል ምስ ተጸውዐ ናብ መን ከይዱ? ናብ ኤሊ። ክልተ ግዜ ከይዱ። ሳልሳይ እንደገና፣ ኦ፣ ሓደ ነገር እያ ዘላታ ኢሉ፣ ኤሊ ሓደ ነገር መኺርዎ። ስማዕ ኢልዎ። ሕጂ እግዚኣብሔር እንድሕር ጸዊዑካ፣ ሓንቲ ነገር ግበር ኢልዎ። ባርያኻ ይሰምዕ ኣሎ እሞ፣ ተዛረብ ኢልካ መልሰሉ ኢልዎ። ሪኢኹም ኣለኹም? ዎ እግዚኣብሔር እያ ትብል። ባርያኻ ይሰምዕ ኣሎ፣ ተዛረብ በል እያ ትብል ቃል። የሱስ ጌታ እዩ። እታ ቃል ክህበኩም፣ ቀዳማይ ሳሙኤል 3:9 እያ ዘላ። ዎ እግዚኣብሔር በልኩ ኢልዎ ኤሊ። ዎ እግዚኣብሔር ባርያኻ ይሰምዕ ኣሎ እሞ ተዛረብ በል። በቃ እግዚኣብሔር ምጽእ ምስ በሎ ሽዑ ክዛረብ ጀመረ። ይሰምዕ ኣለኹ፣ እግዚኣብሔር ተዛረበኒ። እግዚኣብሔር ኣእዛንና ክፈቱ። ኩላትና እዩ ዘለኹ። ማሕበር ኣምላኽ እዝና ክትከፍት ይግብኦ። እግዚኣብሔር ይመስገን፣ የሱስ ጎይታ እዩ። ስለዚ እቲ ቀዳማይ ተወሲዱ ዘሎ ከምቲ ንዓይ ዝርዳእኒ ዝርዳእኩም ተሃልዩ እግዚኣብሔር ምስ ቤተ ክርስቲያን ክዛረብ እናደለ ከምቲ ዝግባእ ቤተ ክርስቲያን ምስ እግዚኣብሔር ኣይትዛረብን ዘላ። ሓደ ኮርያ፣ ኣብ ኮርያ እንታይ እዩ ዝበሃል ኢሎሞ? ኣብ ኮርያ እኮ እዩ። ኣብ እስር ቤት ከለኹ ሊብያ ሰሚዐ እዚኣ፣ ሓደ ፓስተር ክዛረብ ከሎ ኣብ ቴሌቪዥን ማለት እዩ። እግዚኣብሔር ንሰብ ይዛረብ እዩ። ሰብ ንእግዚኣብሔር ክዛረቦ ይኽእል እዩ። ሰብ ንእግዚኣብሔር፣ እግዚኣብሔር ተዛሪቡ ንተካ ግን ሕክምና ኪድ። ከምኡ ምርዳእ ኣለዎም። ሪኹም ኣለኹም? ንሕና ግን ቤተክርስትያን፣ ናይ ሓድሽ ኪዳን ቤተክርስትያን ኣመንቲ ግን ንሕና ንዛረብ፣ እግዚኣብሔር ከኣ ይዛረብ። ዲያሎግ፣ ዋን ቱ ዋን። ብውልቂ እዚ ክነማዕብሎ እዩ ዝግባእ። ኢየሱስ ጎይታ እዩ። ካልኣይ ዝተወስደ መጽሓፍ ቅዱስ ክዛረብ ከሎ ንኣዳም እንታይ ኢሉ? ዕየያ ኢልዎ፣ ምሽ? ሓልዎ፣ ዕዮ እዩ ተዋሂቡ። ዕዮ እዩ ተዋሂቡ። ምስ እግዚኣብሔር እንድሕር ወክ ትገብር ተኾንካ፣ ዓያዪ ክትከውን ኣለካ። ናይ ዕዮ ሰብ ክትከውን ኣለካ። መጀመርያ ምዝራብ ጸኒሕና፣ ሕጂ ኸኣ ዝዓዪ ሰብ እግዚኣብሔር ከኣ ደልዩ ኣሎ። ዝዓዪ ሰብ። ብሓቂ እግዚኣብሔር ናብ ሰብ እንድሕር ተመሊሱ ኮይኑ፣ መታን ክንዓዪ እዩ። እኳ ደኣ ካብ ናይ ኣዳም ንላዕሊ ሕጂ ዕዮ ኣዝዩ ሰፊሑ፣ ኣዝዩ ዓቢ። የሱስ ጎይታ እዩ። ክብሪ ንኣምላኽ ይኹን። መጽሓፍ ቅዱስ ኣብ ዮሃንስ 5:17 ቃል እግዚኣብሔር ከም ዝብል፣ ዮሃንስ 5:17 ጎይታና የሱስ ክርስቶስ ተዘረበ እዩ እዚ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ኖ፣ ኖ፣ ይቕሬታ። እዚኣ እታ ሽሙ እያ። እታ ሸውዓተ እያ። ዮሃንስ፣ እታ ቃል ጥቕሲ ዘንበብኩ ዘለኹ፣ ዮሃንስ 5:17 ግን ኣቦይ ይገብር እያ ትብል። ኣቦይ እንታይ? ኣቦይ ይገብር፣ ኣነ ኸኣ ይገብር ኣለኹ። ኣቦይ ክሳዕ ሕጂ ይሰርሕ ኣሎ፣ ኣነ ኸኣ እሰርሕ ኣለኹ። ኣምላኽና ኣቦና ኣብ ስራሕ እዩ ዘሎ። ኣነ ከስክቦ። ኣምላኽና ኣብ ስራሕ ኣሎ። ጠጠው ኣይበለን ኣብ ስራሕ። ብፍላይ እኳ ደኣ ሰባት ንኽድሕኑ፣ ሰባት ንኽጸናንዑ፣ ሰባት ናብታ መንግስቲ ክመጹ እግዚኣብሔር ስቲል ኣብ ስራሕ ዘሎ። ጎይታ ኣብዛ ምድሪ ክመላለስ ከሎ እንታይ ኢሉ? ኣቦይ ይገብር ኣሎ፣ ኣነ ኸኣ እገብር ኣለኹ። ኣቦኻ እናሰርሐ ንስኻ ፊያካ ክትከውን ኣይትኽእልን ኢኻ። ኣቦኻ እናሰርሐ ንስኻ ካብ ስራሕ ክትሃድም ኣይፍቀድን። ኣቦኻ እናሰርሐ ኣነ ኣይሰርሕን ክትብል ኣይፍቀድን እዩ። ኣነ ኣየገልግልን ክትብል ኣይፍቀድን እዩ። ኣቦ ኣብ ስራሕ እዩ ዘሎ። ኣለና ዶ ሓደ? ኣቦ ኣብ ስራሕ እዩ ዘሎ። ኣቦይ ክሳዕ ሕጂ ይሰርሕ ኣሎ፣ ክሳዕ ሕጂ ይገብር ኣሎ። እዚ እግዚኣብሔር ኣቦ ዝገብሮ ዘሎ እኮ ኣብ ደቂ ሰባት እኮ እዩ። ንጥቕሚ ደቂ ሰባት እኮ እዩ። ኢየሱስ ከኣ እገብር ኣለኹ ኣነ ኸኣ ደው ኣይበልኩን። ኩለን እተን ኣብዛ ምድሪ ዝነበረ የሱስ ክርስቶስ ብፍላይ ካብ ወዲ 30 ዓመት ኮይኑ ኣገልግሎት ጀመረ፣ ኩለን ሙሉእ ብሙሉእ ፍሩትፉል ኮይኑ ኢየሱስ ከይዱ። ኣቦኡ ስራሕ ኣሎ። ኢማጂን፣ ለካ ኣብ ስራሕ፣ ኣብ ቤተ ክርስቲያን ትሰርሕ፣ ኣብ ቤተ ክርስቲያን ተገልግል ንኣሕዋትካ ስለ ኣቦኻ ይሰርሕ ከም ዘሎ ንድሕር ተረዲኡካ እዩ። ኣነ ኮፍ ተይለ ኮፍ ከም ዘይብሉ ንሱ ፍሉጥ እዩ። ሰብ እዩ ዝደሊ፣ ካሊእ ሰብ። ካሊእ ሰብ ዝደሊ እምበር ኮፍ ስለ ዝበልካ ንሱ ኮፍ ኣይብልን እዩ። ቤተ ክርስቲያን ዋላ ኮፍ ተበለት እግዚኣብሔር ኮፍ ኣይብልን እዩ። ዝሰርሑ ሰባት እዩ ዝደሊ። ዘገልግልዎ ሰባት እዩ ዝደሊ። ሕራይ ኢሎም ዝእዘዝዎ ሰባት እዩ ወንት ኢሉ ዝደሊ። እንተ ኢየሱስ ግን ኣቦይ ይገብር፣ ኣነ ኸኣ እገብር ኣለኹ። ያስፋ ንመወዳእታ ኣብታ ዓንተሎ ዝነገርኩኹም ምዕራፍ 17 ዘላ ኣብ ምድሪ ዝሃብካኒ ግብሪ ፈጺመ ኣኽበርኩኻ። ፈጺመ እየ ኢልዎ። ዝተዋሃብካዮ ኢቭን ኣብ መፈጸምታ እንድሕር ዘየውዒልካዮ፣ ተዋሂብና ኢና ኩላና። ዘይተዋህበ ዕዮ የለን ኣብዚኣ እኮ። ዘይተዋህበ ጸጋ የለን፣ ንኽዓዪ ዘይተጸውዐ የለን፣ ማንም የለን። ማንም፣ ኩሉ ሰብ ተጸዊዑ ዘሎ ንዕዮ እዩ። ክንዓዪ ኢና ተጸዊዕና ዘለና። መጀመርያ ምስ እግዚኣብሄር ምዝርራብ፣ እዚ ክንለማመዶ ክንሕዞ ዝግባኣና እዩ። እዚ ካልኣይ ከኣ ኣብ ዕዮ ክንኣቱ ማስት እዩ። ክንዓዪ ማስት እዩ። ግዴታ እዩ በቃ። መጽሓፍ ቅዱሳዊ እዩ። ኣብ ቤት ኣምላኽ፣ ውሉድ ኣምላኽ ዘይሰርሕ የለን፣ ህኩይ የለን። ኩሉ ሰራሒ እዩ። ኩሉ ዕዮ ዝተሳተፈ እዩ። ንዓይ ክትርእዩኒ ከለኹም ከም ኣብርሃም ኣብ ኣካላተይ ጠጠው ዝበለ ኣሎ ድኻም ስራሕ። ኩሉ ይሰርሕ። The same ከምኡ ማለት እዩ። ከምኡ እዩ መጽሓፍ ቅዱስ ዝምህረና። ስለዚ ኣብ ዕዮ ጳውሎስ ክዛረብ ከሎ እንታይ እዩ ዝብል? ንሕና መዓይይቲ ኣምላኽ ኢና ኢሉ፣ ምሽ? ቀዳማይ ቆሮንቶስ፣ ንሕና እንታይ ኢና? ንሕና መተዓይይቲ ኣምላኽ ኢና። እግዚኣብሄር ብኣኻ ገይሩ ጥራይ ኣይኮነን ዝሰርሕ። ኣስተውዕሉ፣ እግዚኣብሄር ምሳኻ ኮይኑ ይሰርሕ። ብኣኻ ገይሩ ምስራሕን ምሳኻ ኮይኑ ምስራሕን ፍልልይ ኣለዎ። በቃ ከም ዝጠዓሞ ብኣኻ ገይሩ ሓንቲ ተዛሪቡ ሽው ዝብል ኣይኮነን። ኖ፣ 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 ምሳኻ ይሰርሕ። ምሳኻ ባዕሉ ኣሎ ንሱ። ኣብ ዕዮ ስለ ዘሎ ምሳኻ ኣሎ ንሱ። ምሳይ ኣሎ ንሱ። እግዚኣብሔር ኣብ ዕዮ ኣሎ። ኣብ ዕዮ ንእቶ። ኣብ ዕዮ እግዚኣብሔር ኢድና ነበርክት። እንተ ከምዚ ማርቴሎ፣ እንተ እምኒ፣ እንተ ገለ፣ እንተ ገለ፣ እንተ ገለ ብዘየገድስ፣ ሪኢኹም ኣለኹም፣ ኣብ ዕዮ ግን ነፍሲ ወከፍ ግን ክሳተፍ ናይ ግድን እዩ። እግዚኣብሔር ይመስገን። ስለዚ መዓይይቲ ኣምላኽ ኢና ብል። ንስኻትኩም ግራት ኣምላኽኩም፣ ህንጻ ኣምላኽኩም ኢሉ በቃ። ግራት ኩሉ ግዜ ዝዝርኦ እዩ። ፍረ ኸኣ ዝህብ እዩ። ህንጻ ኸኣ እንዳወሰኸ ዝኸይድ እዩ። እናተሃነጽካ ዝኸይድ እዩ። ንሕና ንዘርእ በቲ ሓደ ኢድና ከምዛ ናይ ነህምያ በቲ ትዘርእ ተብቁል በቲ ኸኣ ትሃንጽ፣ ተዕቢ፣ ትውስኽ። እዚ ንቤተ ክርስቲያን ነፍሲ ወከፍ ዝተዋህበ እዩ። ካብ ዕዮ ዝወጸ እንተሃልዩ ኣብ ማእከልና ናብ ዕዮኻ ተመለስ። ክትዓዪ ኢኻ ተጸዊዕኻ። ኣብ መንግስቲ ኣምላኽ ዘይዓዪ ማይ የለን፣ ኣይተጸውዐን። እግዚኣብሔር ይመስገን። ቀዳማይ ቆሮንቶስ 15:58። ቀዳማይ ቆሮንቶስ 15:58። ከንብባ ይቕሬታ እዚኣ። ከምዚ ዝብል፣ ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ ኢሉ። ሪኢኹም ኣለኹም? ደግማ ነብታ መወዳእታ፣ ብዕዮ ጎይታ ጽኑዓት። እንታይ ማለት ብዕዮ ጎይታ ጽኑዓት? ሎሚ ትገብር፣ ጽባሕ ከም ድሌትካ ተሪፍካ ገድፎ። ኖ፣ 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 ከምኡ ኣይኮነን። ጽኑዕ ኣብኡ፣ ኣብቲ ኣገልግሎት፣ ኣብቲ ስራሕ፣ ኣብቲ ዕዮ ጽኑዕ ኩን። ዘይትነቓነቑ፣ ካብ ዕዮኻ ዘውጸካ ሳምቲንግ ዋላ እንተመጸ፣ ዘይትነቓነቕ፣ ኩሉ ግዜ ዕዙዛት ማለት ከኣ እንዳወሰኸ ዝኸይድ፣ እንዳወሰኸ፣ እንዳወሰኸ ዝኸይድ ዕዮ፣ እንዳወሰኸ ዝኸይድ ኣገልግሎት፣ እንዳወሰኸ ዝኸይድ ማለት እዩ። ጽኑዓት፣ ዘይትነቓነቑ፣ ዕዙዛት፣ ብዲግሪ እናወሰኸ ዝኸይድ ከም ዝኾኑ ኣብቲ ዕዮ እዩ ዘሎ። ብጣዕሚ ደስ ትብለኒ ሓንቲ ቃል ኣላ። ማቴዎስ ምዕራፍ 20 ከይድኩም ተሪኹሞ፣ ኣብዚኣ ኩሉ ሰብ ዘሎ ብሓንቲ ዲናር የሱስ ተሰማሚዕኩም ንመዓልቲ ክትሰርሑ፣ ክትሰርሑ። ናብቲ ኣታኽልቲ ወይኒ ከይድኩም ክትሰርሑሲ የሱስ ንኹልኹም ጸዊዕኩም እዩ። ንኹልና ጸዊዕና። ናብቲ ኣታኽልቲ ወይኒ ዘይተጸውዐ የለን። ሪኢኹም ኣለኹም? ንግሆ ተጸውዑ ነይሮም፣ ሰዓት 9 ጸዋዕ፣ ሎሚ ጎይታ ተቐበል፣ ዓመት ግበር ካብ ትቕበል፣ 5 ዓመት ግበር፣ 10 ዓመት ግበር፣ 15 ዓመት ግበር፣ ብዘየገድስ ካብታ እተጸዋዕካልና ብሓንቲ ዲናር ተሰማሚዑ ኣብ ዕዮ ልኢኹካ እዩ። ኣለና ዶ ብርሃን? ንመዓልቲ ሓንቲ ዲናር ተሰማሚዕዎም እዩ በቃ። ኤኒወይ፣ ውዕለት፣ I mean፣ ዓስብኻ ኣለካ፣ እስኻ ኣብቲ መወዳእታ ግዜ ዓስብኻ ኣለካ። ነገር ግን ተሰማሚዕካ ኢኻ። ናብ የሱስ ምስ መጻኻ መዓልቲ ክትዓዪ ምዃንካ፣ ኣብ ኣታኽልቲ ወይኒ ወፊርካ ናይ እግዚኣብሔር ኣምላኽካ ዕዮ ክትዓዪ ምዃንካሲ ኩሉ ሰብ ተጸዊዑ እዩ ናብቲ ዕዮ። በየናይ መንገዲ ብዘየገድስ፣ ግን ኣብ ዕዮ ኢኻ። ኣነ ዝገርመኒ እዞም ናይ መወዳእታ ሰዓት 5 እኮ እዩ። ሰዓት 6 እኮ በቃ ናይ መወዳእታ ናይ እስራኤል እኮ ሰዓት 6 ሰዓት ጠጠው ትብለላ እኮ። ሰዓት 6 ምስ ኮነት እኮ እስራኤላውያን እኮ ጽባሕ እኮ። ሓንቲ ሰዓት ክትተርፍ ከላሲ፣ ይሄ ሓንቲ ሰዓት ተሪፋታ ዘሎ እኮ። ኪዱ ናብቲ ዕዮ ኢልዎ። ሙሉእ መዓልቲ ኸ ዘውዕለና ስኢንና። ተዓዩ እንድሕር ስኢንኩም ሽማግለ ኣብ ቤተክርስትያን። ኣነስ ክዓዪ ደሊ ኣለኹ ኢሉ ነፍሲ ወከፍ ምስ ሽማግለ ክዘራረብ ይግባእ እዩ። ኣብዚ ሲ ክዓዪ ይግበአኒ ወይ እንታይ ክገብር ይግበአኒ? ኣብ ዕዮ ሎማዓንቲ ክትኣትዉ የተባብዐኩም። በቲ እግዚኣብሔር ኣብ ውሽጥኻ ዘቐመጦ ክትዓዪ ነፍሲ ወከፍ ተጸዊዑ እዩ። ሳልሳይ፣ ቃል እግዚኣብሔር ንኣዳም እንታይ ኢልዎ? ምስ ፈጠሮ፣ ብመልክዑን ብምስሉን ምስ ፈጠሮ፣ ኣብ ዘፍጥረት ምዕራፍ 1 ቁጽሪ 26 ክሳዕ 28 ግዝኡ እዩ። ምሽ? ግዝእዋ፣ ምለኹ ኢሉ። ክልተ ግዜ ግዝኡ ኢሉ፣ ሓንቲ ኸዓ ምለኽዋ ትብል ኣላ ካብኡ። ኣብታ ዘፍጥረት ምዕራፍ 1 ቁጽሪ 26 ክሳዕ 28 ዘሎ። ኣዳም ገዝአ ዶ? ኣዳም ክገዝእ ኣይከኣለን። በቃ ድሕሪ ሓጢኣት ክገዝእ ኣይከኣለን። ተገዚኡ እኳ ደኣ። ኣዳም እንተኾይኑ ተገዚኡ። ብምኽንያት ኣዳም ከኣ ኩሉ ወዲ ሰብ ተገዚኡ። ኣስተውዕሉ፣ ሕጂ ሪኢኹም ኣለኹም። እዛ መግዛእ እዚኣ ኸኣ እግዚኣብሄር ዝመደባ ስለ ዘይኮነት፣ ሪኢኹም ኣለኹም፣ ክትምለስ ደልይዋ። ሕጂ ክትምለስ እንድሕር ኮይና ኸኣ ናይ ምግዛእ ነገር ጠፊኣ ስለ ዘላ፣ ቤተክርስትያን ክትመልሳ። ኣነ ንስኹም ኢና ንመልሳ። ኣነ እየ ዝመልሳ፣ ንስኻ ኢኻ ትመልስ፣ ኩሉ እዩ ዝመልስ። ብኣዳም ጠፊኣ እያ እዚኣ ኸኣ። ምዝርራብ ጠፊኣ፣ ብኣኻ ክትምለስ ኣለዋ። ዕዮ ጠጠው ኢሉ ብኣኻ ክትስራሕ ኣለዋ። ሕጂ ኸኣ ምግዛእ ዝበሃል ኣሎ። That's why መጽሓፍ ቅዱስ ገዛኢ እዛ ዓለም እዚኣ፣ ኣምላኽ እዛ ዓለም እዚኣ ይብል መጽሓፍ ቅዱስ፣ ምሽ? ሓለቓ ስልጣን ኣየር ከኣ ይብል ኤፌሶን ምዕራፍ 2። እዚ ኩሉ ዘይናቱ እዩ ተዋሂቡ እኮ። ዘይናቱ፣ ኣይናቱን እኮ፣ ኣይተዋህቦን። ሰለስተ ግዜ ክፍትኖ ከሎ ንጎይታ የሱስ ክርስቶስ፣ እታ ሓንቲ መወዳእታ እንታይ ኢልዎ? ናብ በሪኽ ወሲዱ ዓለምን ክብረታን ኩሉ ኣርእይዎ እዩ ዝብል። ሓቀይ? ደሓር እንታይ ኢሉ ቃል እግዚኣብሔር? ተዋሂብኒ እዚ ንዓይ። ንጎይታ እኮ ከምዚ ዘሎ። ጎይታ እኮ ከም ዘይተዋህቦ እኮ ፈልጦ እኮ። ተዋሂብኒ እዩ። ስገደለይ ንዓኻ ክህበካ ኢልዎ። ኪድ ርሓቕ ኢልዎ። ሰይጣን ተጻራሪ ክፉእ። ተዋሂቡኒ ኢሉ ኣይተዋህቦን። ካብ ኣዳም እዩ ቦግ ኣቢልዎ። ኣዳም ቦትኡ ስለ ዘይሓዘ፣ ኣዳም ዝግብኦ ስለ ዘይገበረ፣ ካብ ኣዳም ቋዕ ኣቢሉ ወሲድዎ። እሞ እታ ምግዛእ ሕጂ ብመን እያ ክትምለስ ዘለዋ ማለት እዩ? ብኣና። ብኣና ክትምለስ ክትእል፣ ብቤተ ክርስቲያን እያ ትምለስ እታ ምግዛእ። ካብታ ኣዳም ሓጢኣት ዝገበረላ ጀሚሩ፣ ብኹሉ ክግዛእ ጀሚሩ። ብሓጢኣት ተገዚኡ፣ ብሞት ተገዚኡ፣ ብመርገም ተገዚኡ፣ ብዓለም ተገዚኡ፣ ብሰይጣን ተገዚኡ። ወዲ ሰብ ይግዛእ ኣሎ። ሕጂ እግዚኣብሔር ግን እቲ ምግዛእ ክመልሶ ደልዩ ኣሎ። ገዛእቲ ክንከውን እግዚኣብሔር ሲ ንዓና ዝጸውዓና ሓደ ካብቲ ዕላምኡ ገዛእቲ መታን ክንከውን እዩ። ክንገዝእ እዩ። የሱስ ጎይታ እዩ። ስለዚ እምበኣር እቲ ቀዳማይ ብሓቂ ክርስትያን ገዛኢ ዝኾነሉ ምኽንያት ከርእየኩም እየ። ገዛኢ፣ ኣብ ልዕሊ ሓጢኣት ገዛኢ ኢኻ። ቀዳማይ ነገር ዝብለኩም ዘለኹ፣ ኣብ ልዕሊ እንታይ? ኣብ ልዕሊ ሓጢኣት ገዛኢ ኢኻ። ኣዳም ኣብ ልዕሊ ሓጢኣት ክገዝእ ኣይክእልን። ድሕሪ ውድቀት የሎ ክንብሎ ክገዝእ ኣይክእልን። ኣብ ልዕሊ ሓጢኣት ክትገዝእ እንድሕር ኮንካ፣ እግዚኣብሔር እንታይ ገይሩ? ንዓና እንታይ ኣቢሉ? ኣብ ትሕቲ ጸጋ ሱቕ ኣቢሉና። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እያ ትበሃል። ሓጢኣት ዘይመልኮ ትሕቲ ጸጋ ዝኣተወ ወይ ከዓ ብኻልእ ኣዘራርባ ብክርስቶስ ዝኾነ ሰብ ጥራይ እዩ። ስለዚ እቲ ቀዳማይ እምበኣር ከም ትገዝእ ዘለኻ እግዚኣብሔር ዝገበሮ እንድሕር ኮይኑ ኣብ ልዕሊ ሓጢኣት ኢኻ ትገዝእ። ካልኣይ ኣብ ልዕሊ ሞት ትገዝእ። ብርግጽ ምስ እግዚኣብሔር፣ ናብ እግዚኣብሔር እንድሕር ኣምጺእካ ወዲ ሰብ ኢልኩም ኣለኹ። ሞት ንኹሉ ገዚእዎ እዩ። ቀዳማይ ቆሮንቶስ ምዕራፍ 15 ምሽ ወሞት ኢሉ ሓቂ ዶ? ሓይሊ ኣለዎ ሞት። ሓይሊ ሞት ግን እንታይ እዩ? ሓጢኣት እዩ ሓይሊ ሞት። ሓይሊ ሞት ሓጢኣት እንድሕር ኮይኑ፣ ሓጢኣት ከዓ ኣብ ኣማኒ ሓይሊ የብሉን እንድሕር ተሳዒሩ እንድሕር ተባሂሉ፣ ሞት ከዓ በንጻሩ ልክዕ ከምዚ ታሽንኩ እዩ፣ ከምዚ ካልኩሌሽን እዩ በቃ። ሓጢኣት ሓይሊ ዝህቦ ንሞት እንድሕር ኮይኑ፣ ንሕና ከዓ እንድሕር ኣብ ልዕሊ ሓጢኣት ከዓ ስልጣን እንድሕር ሃልዩና፣ ኣብ ልዕሊ ሞት ከዓ ስልጣን ኣለና ማለት እዩ። ሞት ኣባና ኣይገዝእን። ሞት ኣብ ኣማኒ ኣይገዝእን እዩ በቃ። ህይወት ዝገዝእ ኣባና። ኣባኻ ህይወት ዝገዝእ። ንስኻ ገዛኢ ኾንካ መጺኻ ኢኻ። ብክርስቶስ የሱስ ምስ ተጸዋዕካ መዓልቲ ጀሚርካ ንስኻ ገዛኢ ኢኻ። ተገዛኢ ዝነበርካ ገዛኢ ክትከውን ኢኻ ጀሚርካ። ምስኡ ብሓንሳብ ክትገዝእ። ባይ ዘ ወይ ኣማኒ ዝገዝእ እኮ እቲ ቀንዲ ምስጢር እንታይ እዩ? የሱስ ሞይቱ ተሲኡ ኣብ የማን ኣምላኽ ስለ ዝተቐመጠ፣ ኣብ ሰማይ ኣብ ምድሪ ኣብ ትሕቲ ምድሪ ገዛኢ ስለ ዝኾነ፣ እዚ ኸኣ ንማሕበሩ ንዓይ ንዓኻትኩም ከኣ ስለ ዝሃበና፣ ንሕና ኸኣ ኣብ የማን ምስኡ ስለ ዝተቐመጥና ንሕና ገዛእቲ ኢና። ወረጋ ሮሜ ምዕራፍ 8 ኣብቲ መወዳእታ ተሪኹሞ ሲ ፍሉጥ ቃል ኣሎ። ካብ ሰዓርቲ ንዓለም ምስዕርዋ ብዙሕ ነገር ኣሎ ተጻሒፉ ተዘርዚሩ ኣሎ። ተዘርዚሩ ኣሎ። ሓደ ብሓደ ጠቂስዎ ኣሎ። ካብ ሰዓርቲ ኣዚና ንበልጽ። We are more than conquerors። ካብ ሰዓርቲ፣ እቶም ኩሎም ንዓለም ዝስዕሩ ዘለዉ ንዓኻ ይስዕረካ እዩ። For example፣ ብዛዕባ መጻኢኻ፣ ዓለም ብዛዕባ መጻኢኣ እንድሕር ትፈርሕ ሃልያ፣ ንስኻ ግን መጻኢኻ ስለ ትፈልጥ ትገዝኣ ኣለኻ። መጻኢኻ ፍሉጥ እዩ። እዚ የሱስ ጎይታ እዩ። ስለዚ ኣብ ልዕሊ ሓጢኣት፣ ኣብ ልዕሊ መርገም፣ ኣብ ልዕሊ ሞት፣ ልዕሊ ኩሉ ኸኣ፣ ልዕሊ ኩሉ ኸኣ ክንፈልጦ ዝግብኣና ፖዚሽን፣ እቲ ቦታ መን ሓዘ እንድዩ? ኣብ ልዕሊ ሕልቅነት ስልጣናት ናይ ጸማሂታት መናፍስቲ እከያት፣ ኣብ ልዕሊ ኸኣ ገዛኢ ምዃንካ ልዕሊ ኩሉ ክትፍልጥ ኣለካ። ልዕሊ ኩሉ ኣነ እንታይ እየ ደልያ? ኣብ ልዕሊ ኩሉ ናይ ጸልማት ሓይልታት ገዛእቲ ገይሩና እዩ ንዓና። እቶም 70 ልኢኽናሎም በብኽልተ ልኢኾም ብስምካ ተገዚኦም ኢሎም። እንደገና ነቶም 12 ልኢኽዎም ከዓ ኣብ ልዕሊ ሞት፣ ኣብ ልዕሊ እንታይ? ኢሎም ኣለኹም? ኣብ ልዕሊ ሞት ዘሎ ኩሉ፣ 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 ኩሉ በቃ። ኪድ ኢልዎም ስልጣን እዩ። ስልጣን እዩ ልኢኽዎም፣ ገዛእቲ ኢኹም፣ ግዙ ኪዱ፣ ኪዱ። እሞ ክንጥቀመሉ ዘለና ሕጂ ብሓቂ ኣማኒ ይገዝእ ኣሎ? ህይወቱስ ከም ገዛኢ ኮይኑ ይመላለስ ኣሎ? መዓት ገዛእና ኣሎ። መዓት ገዛእና፣ ፍርሒ ገዛእና ኣሎ። ጭንቀት ገዛእና፣ ጽምዋ ገዛእና፣ ተስፋ ምቑራጽ ገዛእና፣ መዓት ይገዝኣና ኣሎ። ርሕማ ኣብ ህይወትኩም ንሱ ዝዘርእ ተሃልዩ ይገዝኣካ እዩ ዘሎ። በንጻሩ ልዕሊ ክትገዝእ ዝግብኣካ እኮ። ምስቲ መንፈስ ኣብ ውግእ ኦረዲ ኣቲና ንሕና፣ ምሽ? እቲ መንፈስ ከም ዘቑስለካ ትፈልጡ ዶ? የቑስለካ እኮ እዩ። ኣብ ውግእ ትቖስል ኢኻ እኮ፣ ምሽ? ልክዕ ከምኡ ክፍቲ ዓለማዊ ዘሎ ውግእ ይቖስል፣ ይሕከም። ኣብ መንፈሳዊ ነገር ከኣ ክትዋጋእ ከለኻ እኮ ትቖስል ኢኻ እኮ። መቑሰልቲ ዲኹም ኣለኹም? መቑሰልቲ ናይ ኣማኒ እንታይ ጌርኩም? ንኣብነት፣ ብተስፋ ምቑራጽ እንድሕር ወቒዑካ፣ ቁስሊ እያ እሳ። ሓንቲ ቁስሊ እያ እሳ። ልክዕ ከምዚ ተሃሪምካ ትቖስል፣ ተስፋ ምቑራጽ እንድሕር ወቒዑካ፣ ዓቕሊ ጽበት፣ ካልእ ካልእ ነገራት፣ ብዙሕ ነገራት ኣብ ህይወትካ እዚ እንድሕር መጺኡ፣ ሽት ሽት እንድሕር ኮይኑ፣ እሱ ቁስሊ እዩ። ናይ መን ቁስሊ? ናቱ ናቱ ክፉእ። ቀልጢፍካ ክትሕውያ እዩ ዘለካ። ኣብ ዓለም ድማ እንድሕር ኣብ ኩነታት እንድሕር ተቢሎምሲ፣ ቀልጢፎም ናብ ሕክምና እዮም ዝሰድዎም። ሪትራይቭ ገይሩ እንደገና ይምለስ፣ ሓዊ ይምለስ፣ ሓዊ ይምለስ። ንስኻ ከኣ ብገለ ተስፋ ከቑርጸካ ከሎ፣ ዓቕሊ ክህበካ ከሎ፣ የቑስለካ። ስለዚ ቀልጢፍካ ባህ ናብዚኣ ጌርካ፣ መንፈስ ቅዱስ ተደጊፍካ፣ እንደገና ተሓዲስካ ከኣ ትመጽእ። እቲ ምቑሳል ናይ ግድን እዩ። ተዓወት ግን ናህና እዩ። ገዛእቲ ኢና ንሕና። እዚኣ እያ ጠፊኣ ዘላ። እቲ ስልጣን ግዝኣት፣ እቲ በትሪ ስልጣንና ስለ ዘይሓዝናዮ፣ ሓደ ሓደ ግዜ ምሳና የምልኹ፣ እዚ ኣብ ማእከልና የምልኹ። ኣብ ህይወትና መዓት ዲስትራክሽን ይገብሩ። ኣብ ስራሕና ዲስትራክሽን ይገብሩ። ኣብ ስድራ ቤትና ርሑቕ ከይዶም። ኣነ ሓደ ግዜ ብጣዕሚ እዚ ናይ መንፈሳዊ ነገር ከይተረዳእትኒ ከሎ ሓደ ግዜ ይዝከረኒ፣ ብጣዕሚ ዝሓዘንኩሉ እየ ዝገብር ነበርኩ። እንዳጸለኹሲ ነዚ መንፈስ ምስ ሃረምክዎ፣ ሕጂ ከምዚ ምእሳር ወይ ምኽልካል ካልኦት ምሽ ይተሓጋገዙ እዮም ሰብ። ረድኤት ይለቁ እዮም ሰብ። ነቲ ሓደ ክትሃርም ከለኻ ካልኦት እዮም ዝመጹ። ከምኡ እዮም ዝገብሩ። ሕጂ ከምኡ ኣነ ተረዳእኒ መቸም እንዳበልኩ እዚ መንፈስ ምሳይ ሒዘዮ ዘለኹ ሕጂ መንፈስ ኣነ ናብ ዝኸዶ ይብለን ሕጂ እሱ። ግን ረድኤት ኣለዎ። ትፈልጡ ንሱ ኣብኡ እናተሃረመ ከሎስ እቲ ንዕኡ ዝሕግዝዎ ዘለዉ ኣብኡ መጺኦም ክሕግዝዎ ስለ ዘይከኣሉ ኣብ ማይ ተመናይ 800 ገለን ትበሃል ጎደና 20 መንእሰያት ኣብ ሓንቲ ለይቲ ቀትልዎም። ወጋሕታ ኤክስፖዝ ተኪም ሓዲሮም ዝደቀሱ እዩ ዝመስሎም ንሳቶም ኢሉ። ክትሓትት ትኽእል ኢኻ ኢሉ ዝገርሞም። ንዴት ተቖጢዑሲ፣ ንሱ ክኸይድ ኣይክእልን እዩ። ተቖጢዑስ ኣበይ? ኣብ ኤክስፖ ክሰትዩ ሓዲሮም 20 ዝኾኑ መንእሰይ ኣብ ሓደ እዮም ሓዲሮም፣ ሰኺሮም እዮም መጺኦም። ሰብ ዝደቀሰ እዩ ዝመስሎም፣ ኣነ ግን ንኹሉ ግዜ ኣደቂሰዮም እዩ። ካብኻ ከይዱ ናበይ የጥቅዕ? ሽት ይገብር ድሕሪ ምፍላይ። ንዓኻ ከራኽበልካ ስለ ዘይክእል፣ ንዓኻ ብዘጉህየካ መሳሊ ወይ ንዓኻ ገለምታት ኣብ ካልእ ከይዱ ኣታክ ገብር። ካልኣይ ግዜ ሽዑ ጎሪሐላ። ናብ ዳሃብሸል ገለ ዝበሃል ሱዳን ኣሎ ምሽ? ዳሃብሸል ገለ መሸፍ ናይ ሶማል። ኣነ ፈለጥኩ፣ ከባቢ ከምኡ ዝጽዋዕ ኣሎ ገለ ኢሉ። እሱ እዩ እቲ መንፈስ ከምኡ ዝብል። ኣሃ፣ ኣይትኸይድ ኢኻ ናባስ። ስልጣነይ ተጠቂመ ናብኣ ኣይትኸይድን ኢኻ። ከጥፍእ እንዲኻ ኣብኣ ከይዱ እኮ። መሳኪን ኣብኣ ዘለዉ የስርፉ እዮም ዘለዉ የብሉ ከጥፍኡ ይደልዩ። እዚ ካልእ ዝኸልከልክዎ። መን እሞ ክህብ በቃ። ገለ እቲ ምግዛእሲ ዘጥፍኦ እኮ እዩ ዝመስል። እግዚኣብሔር ይምለሰልና። ኣሜን። ገዛእቲ ኢና ንሕና። ኣሜን። ኣብዚ ከተማ ገዛእቲ ኢና ንሕና። ትፈልጡ ዲኹም፣ ንሕና ስለ ዘይንገዝእ ኢና ካባና ንላዕሊ በቃ እዞም ፓትሮል ዝሰርሑ ዘለዉ። ፓትሮል እኮ መዕረፊ ነይሮም እኮ። ፓትሮል እዞም ዝሰርሑ ዘለዉ ተፋንኹም? ዋ። ብታሕታይ ኣሃዱ ከኣ ኣሎ እዚ። ሕጂ ከኣ ብሮስ ከኣ በቲ ሓደ ከኣ መጺኡ ኣሎ መንግስቲ። መንግስቲ ከኣ ሕልፎም እዩ። ሕልፎም እዩ። ብሮስ በቃ፣ ብሮስ መንግስቲ ክጸልኦም መዓት እዩ። ኢየሱስ ጎይታ እዩ። ስለዚ ኣብዚ ዘለናዮ ከባቢ፣ ሓደጋታት ድዩ፣ ካሊእ ድዩ፣ ካሊእ ድዩ ዝግበር ዘይንፈልጦ ንኽልክሎ እኮ ንሕና ኢና። ግን ቦታና ሓዚና ገዛእቲ ምስ ንኸውን እዩ። ኣብዚ ዘለኹማ፣ ኣብዚ ዘለናያ ፋሕ ኢልና ኢና ዘለና እኮ። ተንገዝእ ነርና፣ ክንደይ ዜና መሰማዕኹም። እዚ ከባቢ ደኣ እንታይ ሰትር ኮይኑ ኣሎ ብለና። ኣብ ኢባላ ገለ እንድሕር ኣጋጢሙ፣ ክገርመኩም ኢለኩም፣ ኣነ ኣሕ ክብል ዝግበአኒ። ዘይምንቃሕ ይበሃል። ሓደጋ፣ ካልእ እዚ ጥፋት፣ ምቅትታል፣ ገለገታት ኣነ ክኽልክሎስ ይግብኣኒ ነይሩ እብለኩም ኣለኹ። መጀመርያ ካብቲ መንፈሳዊ ዓለም እዩ ዝምከር እኮ። ኣብኣ ጸኒሐ ኣነ ኸኣ ናበይ ኢኻ ትነፍር ዘለኻ? ከምኣ ትብሉ፣ ከምኣ እብል፣ ብኸምኣ ኢና ንኽልክሎ። ስለ ዘይከልከልናዮ፣ በቃ፣ ኣብዚ ከምዚ ተገይሮም ኮፍ ኢልና ንሰምዕ ኣለና። ምስኦም ኮይንና ኸኣ፣ ኣንታ ናይ ሓደ ከምዚ ቀቲልዋ፣ እንተ ቀቲልዎ። በኢየሱስ ስም ምቅታል ከይኮነ ምኽልካል ይኹን። ኣሜን። ግን ጠፊኣ ስለ ዘላ እዚኣ ኢኻ ቤተክርስትያን ናይ ምግዛእ ነገር። በትሪ ስልጣንና ኣይሓዝናን፣ ኣይኣልዓልናዮን፣ ኣይሓዝናዮን። ብኻልእ ኢና ተታሒዝና ዘለና። መወዳእታ ክውድኣኩም በዚኣ። እታ ራብዐይቲ ካብ በልና ከጠናቕቕ። ንኣዳም መጨረሻ እንታይ ኢልዎ? ምስ ፈጠሮ ገነት ኤደን ተኺሉ ናብኡ ወሲድዎ እዩ መጽሓፍ ቅዱስ። ነቲ ዝፈጠሮ ሰብ ወሲዱ ናበይ ኣቐሚጥዎ? ኣብ ገነት ኤደን ኣብኡ ኮፍ ኣቢልዎ። ካብዚኣ ብላዕ፣ ካብዚኣ ኣይትብላዕ ተባሂሉ። ሓቀይ? ኣዳም ግን በሊዑ። ሕጂ እቲ ኮነክሽን ምስ ኣምላኽ ጠፊኡ። ብድሕሪ እዚ ኩሉ ጀነሬሽን ህይወት ትበሃል እግዚኣብሔር ካብ ሰብ ስኢኑ። ህይወት ትበሃል ስኢኑ። ህይወት፣ ህይወት፣ እታ እግዚኣብሔር ዝደልያ ህይወት፣ እታ ምስ እግዚኣብሔር ወቅት ትገብረላ ህይወት፣ ኣምላኽ ባህ ተብሎ፣ ደስ ተብሎ ህይወት ካብ ወዲ ሰብ ተሳኢና። ምክሳስ መጺኡ። እዚኣ እንዳ ኣምላኽ ዳዕትኒ፣ እዚ እንዳ ኣሉ ዳዕትኒ ኢሉ በቃ። ንሱ ኮንታ ክለብሎ ንሱ ይበል። ኣምልዓትኒ። ባይዘወይ እቲ ምክሳስ ሽዑ መጺኡ። ዋ። ሕጂ ርኣይዎ እንዶ። ሰበይትኻ ወይ ሰብኣይካሲ እግዚኣብሔር ዘይፈትዎ ነገር ግበር ተይልሃካ ወይ ግበር ተልካያሲ እምቢ ኣይፋል ክትብል ኣለካ። ቀያሕ ክተደምጽ ኣለካ። ምስኣ ክመውት ደልዩ እኮ እዩ። እምበር ጽቡቅ ገይሩ ይፈልጦ እዩ እኮ እሱ። ካብኡ ምብላዕ ሕማቅ ምዃና እኮ ይፈልጥ እኮ። ኣምጽእ ኣቢላ፣ ብጣዕ ኣቢላ፣ እንታይ ከም ትረድኣኒ? ባሽግር ድዩ? ባሽግር ከት። ግጥም ኣለኹ ቆርቆሮ እኮ። ንሱ ኸዓ፣ ክልቴኻ ተጓሓፍ። ምጉሓፍ እዩ ዘምጽእ። ትጓሓፍ በቃ። ዘንበልብል ኩሪዕ በቃ ኮፍ ኢሉ በቃ ከዓኒ ናብዚኣ ገጽካ ምምላስ የለን። እቲ ባር ተወዲኣ ተሻንስ። እቲ ቻንስ ከ ናባና ክንብል መሊስዎ እዩ። ባዕሉ እግዚኣብሔር መሊስዎ። ናባና ተመሊስዎ ኣሎ ሕጂ እግዚኣብሔር። ደማ ኣለኹም ዕድል ሂቡና ንዓና። እሞ እታ ህይወት ጠፊኣ፣ ህይወት እንድሕር ተመሊሳ፣ ንዕና ኸ እታ ህይወት ኣላ ዶ ሕጂ እዩ ዘሎ ሕቶ። ኣብ ቤተክርስትያንስ እታ ህይወት ኣላ ዶ? ኣላ እታ ህይወት። እታ ራብዐይቲ ጠፊኣ ዘላ እንታይ እያ? ህይወት እያ። እግዚኣብሔር ዝሽትት ህይወት። ኣላ ዶ እታ ህይወት እያ? ኣላ ቤተክርስትያን? እዚኣ እዩ ደልይዎ ዘሎ ሕጂ። ህይወት ተመሊሱ ንዓና ዝሃበና እግዚኣብሔር ብክርስቶስ የሱስ እብለኩም ኣለኹ። ናይ ዘለኣለም ህይወት ጥራይ ኣይኮነን። ናይ ዘለኣለም ህይወት ተዝኸውን እሞ መምስ ደሓንና፣ መምስ ደሓንና ፒክ፣ ፒክ፣ ፒክ ገይሩ ክወስደና ግባእ ነይሩ። ኣብዚ እውን ቸርች ዝበሃል ኣይምሃለወን። እሞ እንታይ ደኣ ዕላማ ስለ ዘለዎ እዩ። ስለዚ ክንነብር ከለና ህይወት እግዚኣብሔር ይደሊ ኣሎ። ቤተ ክርስቲያን ህይወት ክህልዋ፣ ህይወት፣ ህይወት ክሽትት እግዚኣብሔር ይደሊ ኣሎ። እዚ ናይ ኩልና እዩ ዝብለኩም፣ ንኩልና ዝምልከት እዩ። ቤተ ክርስቲያን ህይወት እንድሕር ሸቲታ፣ ኣብ ደገ ኸድካ ምስባኽ ከማን ኣይመድለየን። ምምስካር ኣይመድለየን። ነፍሲ ወከፍ ካብ ጎረቤትና ጀሚርና ንኩሎም መተገፈፉ ባዕሎም። እሱ እንድያ ስኢናቶ ዘላ ዓለም። ዘዕርፋ፣ ፒስ ዝህባ፣ ከለት፣ ከምኡ ሲ ተጨኒቓ እንድያ ዘላ። እዛ ሰንታ ሓጎስ እኮ ንሰናይ መን እዩ ዘርእየና እያ ትብል እኮ። ንሰናይ መን ደኣ ከርእያ? ኣነ ንስኹምን እምበር። ሰናይ ነገር ዝተቐበለ ሰብ ካብ ኣምላኽ ህይወት ዝሳእን ዘሎ። ስለዚ ኣዳም ሉዝ ዝገበሮ እግዚኣብሔር ባዕሉ ካብ መለሶ፣ ንምንታይ መሊስዎ? ህይወት ዝበሃል ኣብ ሰብ መታን ክረአ። ህይወት ኣብ ቤተ ክርስቲያን ክረአ ዝግባእ። ኣብ ቤተ ክርስቲያን እንታይ ይግባእ? ህይወት። ንጸሊ። የሱስ፣ ብሩኻት እንታይ ኢሉ እስኪ ሎማዓንቲ ኣብ ውሽጥኹም ተረፈኩም። ኣዳም ንኹሉ ነቲ ደገ ስለ ዝኸፈተ፣ ኣብ ደቂ ሰባት ብዙሕ ክሳራ ከም ዝመጸ መጽሓፍ ቅዱስ ነጊሩና እዩ። ብሩኻት ኩልና ክንፈልጦ ኢና። እግዚኣብሔር ብምሕረቱ ኸ ካብ መለሶ ኸ ብሩኻት ኣሕዋተይ፣ ንሕና በለና። እግዚኣብሔር ካብ መለሶ ነቲ ዕድሉ ንዓና ካብ ሃበና፣ ካብ ከፈተልና፣ እስኪ ሎማዓንቲ ጎይታ ንበሎ ብሩኻተይ። ኣነ ምሳኻ ከም ዝተምሃርኩ ክዘራረብ እደሊ ኣለኹ እስኪ በልዎ። እግዚኣብሔር ምስ ሰብ ይዛረብ እዩ። ኣነ ምሳኻ ክዘራረብ እደሊ ኣለኹ። ብቓልካ ምሳኻ ክዛረብ እደሊ ኣለኹ። ብጸሎት ምሳኻ ክዛረብ እደሊ ኣለኹ። ብልኣኒ በሎ ብሩኻት። እግዚኣብሔር ብኣይ ፍረ ክረአ እስኪ በልዎ በቃ። ንዓኻ ዝኸውን ፍረ ክረአ ምእንቲ። ዕዮ ኣለኒ ኣነ ጎይታ ሆይ። ዕዮ ክድርቢ ኣይደልን እየ። ብዘይ ዕዮ ክመላለስ ኣይደልን እየ። ከምቶም ኣብ ኣታኽልቲ ወይኒ በቃ ተሰማሚዐ እግዚኣብሔር ኣምላኽ። ናብቲ ዕዮ ምለሰኒ በቃ ክዓዪ ዘለኹ በሎ ብኻልእ ወገን። ንሓደ ወዲ፣ ንሓደ ሰብኣይ ክልተ ውሉድ ነይሮሞ ዝብል መጽሓፍ ቅዱስ። ነቲ ሓደ ኪድ ናብቲ ግራት ምስ በሎ፣ ሕራይ ኢሉ ግን ኣይከደን ኢሉ መጽሓፍ ቅዱስ። እቲ ሓደ ኸኣ እምቢ ኢሉ ግን ጸኒሑ ኸይዱ። ካብ ክልቲኦም ሲ መን እዩ ነቦኡ ዝተኣዘዘ ኢሉ ጎይታ። እቲ መጀመርያ በቃ ኢልኩም ኣለኹም ኣይከይድን ኢሉ፣ ደሓር ግን ናብቲ ግራት ዝኸደ ንሱ እዩ ነቦኡ ተኣዚዙ ኢሉ የሱስ መስኪሩሎ። ብሩኻት፣ ቅድሚ ሕጂ ኣይከድናን ንኸውን። ሎሚ ግን ክኸይድ ደልየ ኣለኹ ናብቲ ዕዮኻ በልዎ እስኪ በቃ። ናብቲ ኣባይ ዘለካ ሓሳብ ዕዮ ኣብ ቤትካ፣ ኣብታ መንግስቲ ጎይታ ሆይ ክዓዪ ደልየ ኣለኹ በልዎ። ንስኻትኩም ክትፈልጥዎ፣ በቃ፣ እቲ ሓይሊ እዚ ክትፈልጥዎ እጽልየልኩም ኣለኹ ኢልዎም ጳውሎስ ንሰብ ኤፌሶን። ንማሕበሩ ኸኣ ሂብዋ እዩ እቲ ሓይሊ እቲ ምዃን። እቲ ምግዛእ ንማሕበሩ ሂብዋ እዩ፣ ንዓይ ንዓኹም ሂቡና እዩ። ጎይታ ሎማዓንቲ በቃ ክገዝእ ደግፈኒ በሎ በቃ። እቲ ምግዛእ ይመለስ፣ እቲ ሽመተይ ይመለስ በሎስ በቃ። ኣብ ከባቢየይ ክገዝእ በቃ። ኣብ ዝረአን ዘይረአን ክገዝእ ደግፈኒ በልዎ። ጎይታ ሆይ፣ ነቲ ኣብ ሰማይ ዘሎ ኣቦኹም መታን ክትምስልዎሲ፣ ኣብ ቅድሚ ሰባት ብርሃንኩም ይብራህ ከተባህለ፣ ብርሃነይ ክበርህ፣ ህይወት ክረኣየኒ ጎይታ ርድኣኒ በልዎ በቃ። ካባይ ጸልማት ይገፈፍ በቃ። ብህይወተይ እግዚኣብሔር ብዙሓት ናብ ምድሓን ይምጹ። ብህይወተይ ይጸናንዑ። ብህይወተይ እግዚኣብሔር ኣምላኸይ በኢየሱስ ስም ንህይወተይ ንምስሊ ወዱ ክመስል ቀደም መደም ዝተባህለ ንክርስቶስ እናመሰልኩ ክኸይድ ኣተሓሳስባይ፣ ኣዘራርባይ፣ ኣካይዳይ ኩሉ እግዚኣብሔር ሆይ ብምሕረትካ ርድኣኒ ለውጠኒ በልዎ። ህይወት ክህልወኒ እግዚኣብሔር ኣምላኽ።